እዚ መምህር ጥሮታ ዝወፀ ወታደር ኮይኑ ኣብ ሚእቲ ኣባተ ቤት ትምህርቲ ኣትዩ ኣብ ዝምህረሉ ግዜ ተምሃሮ መን ምዃኑ ምስ ፈለጡ ከሸግርዎ ይፍትኑ። እቲ ወታደር ነቶም ተምሃሮ ዝግብኦም መቕፃዕቲ ክህቦም ድዩ ወይስ ነቲ ዝገብርዎ ፀቕጢ ስቕ ኢሉ ክቕበሎም እዩ? ሙሉእ ናይቲ ታሪክ ብሓባር ኮይና ንርአዮ። እታ ፊልም እንተፈቲኹምዋ ነታ ቪድዮ ላይክ ቻነልና ድማ ሳብስክራይብ ኣይትረስዑ። ትኺልና ናብ ፊልምና ንኸይድ። ዛንታና ዝጅምር ሄንሪ ዝተባህለ ወታደር ናይ ነዊሕ ግቡእ ምስ ወድአ ናብ ሃገሩ እናተመሰ ዘርእየና ኮይኑ ሄንሪ ናይ ወታደር ስርሑ ገዲፉ መምህር ንምዃን ወሲኑ ናብ ናይ ቀደም ትምህርቱ ኸደ። ሕማቕ ኣጋጣሚ ኮይኑ ግን ኣብ መጀመርያ ናይቲ ቤት ትምህርቲ ዳይሬክተር ልምዲ ተዘይብልካ ኣይንቆፅረካን ኢና ብምባል ኣበዮ። ካብ ብርሃኑ ነጋ ተቐቢሉ ዝሃቦ ደብዳቤ ምስ ረኣየ ግን ቀልጢፉ ብኽእለቱ ብምግራም ከም ዝቆፅሮ ነገሮ። ዳይሬክተር ናይቲ ቤት ትምህርቲ ቅድሚ ካብቲ ቤት ጽሕፈት ምውፅኡ እቲ ዝተመደበሉ ክፍሊ ኣዝዩ ከቢድ ስለ ዝኾነን ብዙሓት ኣሸገርቲ ተምሃሮ ስለ ዘለውን ክጥንቀቕ ነገሮ። ንፅባሒቱ ኣብ ናይ ትምህርቲ መዓልቲ ሄንሪ ክምህር ናብ ክፍሊ ምስ ኣተወ ኣሽንኳይዶ ተሲኦም ሰላም ምባል እቶም ተምሃሮ ፈፂሞም ኣይረኣይዎን። ሄንሪ ድማ ተምሃሮኡ ማዕረ ክንደይ ሰነፋት ምዃኖም ምስ ረኣየ ተገረመ። ገለ ካብቶም ኣብዚ ክፍሊ ዘለዉ ተምሃሮ ደቂሶም ገለ ድማ ፀወታ ይፃወቱ ነበሩ። በዚ ጥራይ ትገረሙ። ኣብ ክፍሊ ምግቢ ዝሰርሑ ተምሃሮውን ነይሮም እዮም። ሄንሪ ብውሽጡ እንታይ ዓይነት እዮም ኢሉ ተገሪሙ ድሕሪ ምሕሳብ ብጭድርታ ኣቓልቦኦም ክስሕብ ድሕሪ ምፍታን እቶም ተምሃሮ ግን ፈፂሞም ኣይተገደስሉን። ኣብ መወዳእታ ብኸምዚ ኣገባብ ኣቓልቦኦም ክስሕብ ከም ዘይክእል ምስ ተረድአ ኣብ ኮፍ መበሊኦም ከይዱ ብዛዕባ ዝገብርዎ ዘለዉ ርእይቶ ክህብ ጀመረ። መጀመርታ ነቶም ምግቢ ዘብስሉ ዝነበሩ ግብረ መልሲ ድሕሪ ምሃቡ ናብ ሓደ ዙፋ ዝበሃል ጊታር ዝፃወት ወዲ ብምኻን ጊታሩ ኣዕረየሉ። ሽዑ ምስ ሓደ ጌም ዝፃወት ቆልዓ ኸይዱ ቴሌፎኑ ክጥውቕ ዝውዕ እንተኾይኑ ዓይኑ ምርኣይ ከም ዝስእን ነገሮ። ኣብ መወዳእታ ሄሪ ኣቓልቦቶም ተምሃሮ ረኺቡ ስሙ ነገሮም። ቁፅሪ ቴሌፎኑ ድማ ኣብቲ ሰሌዳ ፀሓፈሎም። እቶም ተምሃሮ ግን ጨካና ስለ ዝነበሩ ብፅሑፍ ኢዱ እናስሓቑ ብቴሌፎን ደው ኢሎም ካብቲ ክፍሊ ውፃእ ይብልዎ ነበሩ። ሄንሪ ከም ዋዛ መንገዲ ወሰዶ። ኣብዚ እዋን እቶም ተምሃሮ ብኡ ንብኡ ናብቲ ዝነበርዎ ተመሊሶም ምርባሾም ይቕፅሉ። ሄንሪ ኣዝዩ ተቖጢዑ ብሓፂን ገይሩ ንናይ ሓደጋ ግዜ ቡምባ ከፈቶ። እቶም ተምሃሮ ክዳውንቶም ከይበስበሰ ክጎዩ ጀመሩ። ሄንሪ ፍሽኽ ኢሉ ሰላም እንቋዕ ብድሓን መጻኹም እናበለ ሓጨጨሎም። ኣብታ መዓልቲ እቲኣ ኣብ ናይ ዕረፍቲ ግዜ እቶም ሰነፋት ተምሃሮ ናይቲ ክፍሊ ተኣኪቦም ሽጋራ ምትካኽ ይጅምሩ። መራሒ ናይዛ ጉጅለ ዝኾነ ጃክ ምስ ሓንቲ ካብ ክላስ ፍልይቲ ዝኾነት ተምሃሪት ፍቕሪ ስለ ዝሓዞ ስእላ እናረኣየን ከሎ የዕርኽቱ ቴሌፎኑ ምስ ወሰዱ ኣብ ልዕሊኡ ክላገጹ ጀመሩ። ኣብ መንጎ ድማ ክልተ ተምሃሮ ናብቲ ክፍሊ ኣትዮም ኣቱም ደቂ ድኻታት ውፁ እናበሉ ንጃክን ንብፆቱን ኣነኣኣስዎም። ፀኒሑ እቶም ሃብታማት ቆልዑ ኩዕሶ ሰኪዔት እናተፃወቱን ከለዉ ጃክ ናብ ወሰን ሜዳ እምኒ ደርቢዩ መራሒ ናይታ ጉጅለ ከውድቕ ገበሮ። ኣብዚ ግዜ በዓል ጃክ በቲ ወዲ እናስሓቑን ከለዉ ሚስ ሌንግ ዝተባህለት መምህር እንግሊዝኛ መፀት። ስነ ስርዓት እንተዘይገይሮም ክባረሩ ምዃኖም ድማ ነገረቶም። ግን ኣዝዮም ተቖጢዖም ኣብ ልዕሊ መምሃራን ሕነ ክፈድዩ ውዲት ከኣልሞ ጀመሩ። ብኻልእ ወገን ድማ እቲ ክላሳት ብተምሃሮ ስለ ዝመልአ ብሚኒስትሪ ትምህርቲ ሰባት ብቕልጡፍ ክገድሉ ምዃኖም ነቲ ዳይሬክተር ነገርዎ። ናይ ሚኒስትሪ ትምህርቲ ሰባት ኣብቲ ቕፅሪ እናጠመቱን እናተዘዋውሩን ከለዉ ሄንሪ ናብ ክፍሉ ገጹ ኣምርሐ። ሄንሪ ዘይፈልጦ ነገር ግን እቶም ተምሃሮ መፃወድያ ኣዳልዮምሉ ነበሩ። ሄንሪ ግን ፍጡን ወታደር ስለ ዝነበረ መፃወዲኦም ከይተዓወተ ተረፈ። እቶም ተምሃሮ ክላገጹ ድልዋት ኮይኖም እንዳተጸበዩ ብምፍሻሉ ግን ኣዝዮም ሓዘኑ። ቀፂሉ ድማ ሄንሪ ንጃክ ከም ዘትክኽ ስለ ዝፈልጥ ሽጋራ ሃበኒ ኢሉ ሓተቶ። ጃክ ድማ ነታ ሽጋራ ምስ ሃቦ ንሓደ ዙፋ ዝበሃል ተምሃራይ ሄንሪ 3 ካብቶም ሽጋራ ንምስራሕ ዝጥቀሙሉ ቀመማት ክጽውዕ ሓቶ። ዙፋ እቲ ሕቶ ብትኽክል ምስ መለሰ ናብ ገዝኡ ክኸይድ ኣፍቀደሉ። ኣብዚ እዋን እዚ ኩሎም ኣብቲ ክፍሊ ዘለዉ ተምሃሮ ንሕና እውን ክንከይድ ንደሊ ኢሎም ክጭድሩ ጀመሩ። ሄንሪ ድማ ካድኡ ድሕሪ ምጽባይ ንኹሎም ሽጋራ ሂቡ ኣትኲሮም ክርእይዎ ነገሮም። ብድሕሪኡ ሽጋራ ኣይትጠቀሙ ተበሎም ከም ዘይሰምዑ ስለ ዝተረድአ ብዛዕባ ሓደጋታት ምትካኽ ሽጋራ ክነግርዎ ሓተቶም። ብድሕሪኡ ሽጋራ ብኸመይ ከም ዝስርሑን ሳምቦኦም ብኸመይ ከም ዝበናጥሶን ደስ ብዘብል መንገዲ መሃሮም። ንመጀመርታ ግዜ እቶም ተምሃሮ ብታሪኾም ስቕ ኢሎም ብምስማዕ ተምሃሩ። ልክዕ ደወል ምስ ተደወለ ነቲ ሽጋራ ክመልስሉ ነገሮም። ገለገለ ተምሃሮ ሽጋራ ክመልስዋ ይደለዩ ነበሩ፣ ግን ከኣ ከይፈተዉ ሃብዎ። ኣብታ መዓልቲ እቲኣ ኣብ ሰዓታት ምሳሕቶም ደቂ ሃብታማት ቆልዑ ንሓደ ካብቶም የዕርኽቶም ጨውዮም ይቕጥቅጥዎ። ኣብቲ ግዜቲ እቲ ቤት ትምህርቲ ዞባ ኪናት ይኸውን። ኣብዚ እዋን እቲ ነገር ጉሂሩ ኣብ ቤት ትምህርቲ ረበሻ ኾነ።
ኣብ ተመሳሳሊ እዋን ድማ ሄሪ ካብ ክፍሉ ጥራይ 5 ተምሃሮ ከም ዝተባረሩ ተነግሮ። እዚ ምስ ሰምዐ ናብቲ ባእሲ ዝካየደሉ ቦታ ጎዩ ድሕሪ ምምጻእ ናብ ማእከል ኣትዩ ኣገላገሎም። ጃክ ኣዝዩ ተቆጢዑ እቲ ቤት ትምህርቲ ብብልሽውና መሊኡ እቶም ሃብታማት ቆልዑ ድማ ወላንትዕነው ከም ዘይቁፅዑ ተዛረበ። ምሸት ሄንሪ ናብ ቤት ጽሕፈት መዝገብ ብምኻድ ብዛዕባ ጃክን ኣዕርኽቱን ክምርምር ይጅምር። ናይ መጀመርያ ፋይል ዙፋ ምስ ረኣየ ዙፋ ወዲ ፓኪስታናዊ ስደተኛታት ስድራ ቤት ኮይኑ ኣብ ዝነብረሉ ቦታ ብስርቂ ዝጠጠርን ኮይኑ ተነፂሉ ሙዚቀኛ ክኸውን ዝሓልም እዩ ነይሩ። እታ ካልአይቲ ተማሃሪት ዲና እያ። ዲና ድማ ጨጉራ ካብ ምቑራጽ ጀሚራ ኣቦኣ ንምስሓብ ወዲ ንምዃን ዘይትገብሮ ነገር የብላን። ከምዚ ትገብር ድማ ኣቦኣ ወዲ ጥራይ ስለ ዝደልን ኣዋልድ ደቁ ፈጺሙ ክርኤን እኳ ስለ ዘይደልን እዩ። እቶም ሳልሳይ ቆልዑ ብሩስን ክሪስን እዮም። እዞም ኣሕዋት እዚኣቶም ድማ ኣዲኦም ቆልዑ ከለዉ ገዲፋቶም ስለ ዝኸደት ምስቲ ሰኽራም ዝኾነ ኣቦኦም እዮም ዝነብሩ። ከምቲ ዝበልክዎ እዞም ኣሕዋት ቃንዝኦም ክርስዑ ክሪስ ወልፊ ጌም ፀወታታት ክኸውን ከሎ ብሩስ ድማ ኩል ግዜ ንነፍሱ ኣብ ስራሕ ይጸምዳ። ክሳብ መወዳእታ ድማ ሄንሪ ብዛዕባ ኩነታት ስድራ ቤት ናይቲ ሓምሻይ ወዲ ጃክ ሓበሬታ ዘይብሉ ኮይኑ ይተርፍ። ቀፂልና ንሪኦ ድማ ጃክ ኣብ ሓደ ክለብ ከም ኣእንጋዲ ኮይኑ ክሰርሕ ዘርእየና ኮይኑ ኣብዚ ግዜ እዚ ድማ ጂያንግ ዝበሃል ሃብታም ሰብ ናብቲ ክለብ ይመጽእ። እቲ ሃብታም ሰብ ምስ ኣዕርኽቱ እናዓበደ ከሎ ጃክ ክሰርቕ ክብል ኢድ ከፈንጂ ተታሕዘ። ናይቲ ሃብታም ሰብኣይ ሰባት ድማ ንጃክ ልቡ ክሳብ ዝተፍእ ሃረምዎ። ኣብ መንጎ ግን እቲ ሰብኣይ ጃክ ተምሃራይ ምዃኑ ስለ ዝረኣየ ኣዝዩ ሓዚኑ ገንዘብን ሓድሽ ስራሕን ሃቦ። ብኻልእ ወገን ድማ ሄንሪ ንዙፋ ንምርካብ ናብ ገዛውቱ ምስ ከደ ክጎይ ከሎ ረኸቦ። ኣብ መጀመርታ ክከላኸለሉ እኳ እንተፈተነ ዝገበሮ ምስ ሰምዐ ግን ምድጋፉ ኣቋረፀ። ብድሕሪኡ ናብ ሓደ ድልድል ከይዱ ደው ድሕሪ ምባሉ ክዘራረቡ ይጅምሩ። እዚ ከምዚ ኢሉ እንከሎ ሄንሪ ንዙፋ ኣበራታትዖ። ኣብ መንገዲ ድማ ንሱ እንዳደረፈ ንዙፋ ድማ ጊታር ክጻወት ገበሮ። ድሕሪ ቁሩብ ካልኢታት ድማ ዙፋ ማይክ ተቐቢሉ ነቲ ህዝቢ ኣደነቖም። ብኻልእ ወገን ድማ ኣቦ ናይ በዓል ብሩስ እናተረገመ ናብ ገዝኡ መጺኡ ንደቁ ቢራ ከምጽሉ ይነግሮም። ኣይፋልናን ምስ በሉ ግን ኣቦኦም ካብ ገዛ እናሰጎገ ወፁ በሎም። ጸኒሑ ሄንሪ ምስ ኣቦ ብሩስ ድሕሪ ምርኻቡ ንደቁ ክብል ነብሱ ክቕይር መኸሮ። ኣብ ተመሳሳሊ እዋን ኣቦ ዲና መመላኽዒ ሜክኣፕ ገዚኡ መጺኡ ንጓሉ ድሕሪ ምሃቡ ከም ጓል ክትከውን ነገራ። ዲና ዘላግጸላ ዘሎ መሲልዋ ንምንታይ ትላገጸለያ ኣለኻ ኢላ ጨደረት። ቀጺሉ ንእሽቶ ሓዋ ሜክኣፕ ለኸያ ናይ ኣቦኣ መኪና ሰሪቓ ክትከይድ ክትብል ሄንሪ ድማ ደው ኣበላ። ብዘይ ፍቓድ ምዝዋር ገበን ምዃኑ ድሕሪ ምሕባሩ ምስ ኣቦኣ ናብ ካልእ ቦታ ብመኪና ወሲዱ ክወዳደሩ ይገብሮም። ናይ ክልቲኦም ውድድር ግን ብጣዕሚ ህልኽ ዝበዝሖ ስለ ዝነበረ ዲና ትኩረታ ጥፊኣ መስመራ ስሓተት። ኣብዚ እዋን ካልእ መኪና ኣብ ቅድሚኣ ስለ ዝኣተወታ ብገለ መንገዲ ሂወታ ከተድሕን ከኣለት። ኣቦኣ ጓሉ ዝመተት መሲልዎ ጓለይ እናበለ ወየ። ምስ ሰማዓቶ ግና ኣቦኣ ከም ዝፈትዋ ፈሊጣ ሓቂፋ ይቕሬታ ሓተተቶ። ንጽባሒቱ ኣብ ትምህርቲ ብሩስን ክሪስን ብዛዕባ ናይ ኣልኮላዊ ውሉፋት ዝሕከምሉ ሆስፒታል ብምኻድ ቃለ መሕትት ንምግባር ከዱ። እቲ ዘገርም ድማ እቲ ቃለ መሕትት ዝገብርዎ ዘለው ሰብ ኣቦኦም ምዃኑ ኣስተብሃሉ። ካልኦት ተምሃሮ መዓስ መስተ ከም ዝጀመረ ምስ ሓተትዎ እቲ ኣዝዩ ዘፍቅራ ሰበይቱ ምስ ካልእ ሰብኣይ ምስ ጠለመቶ ቃንዝኡ ንምፍዋስ ከዕብዮም ዝነበረው ቆልዑት ገዲፉ መስተ ከም ዝጀመረን ኣብዚ ሕጂ ግዜ ድማ ከም ዝተጣዕሰን ነገሮም። ክሳብ መወዳእታ እቶም ኣሕዋት ኩነታት ኣቦኦም ምስ ረኣዩ ክበኽዩ ጀመሩ። ብኻልእ ወገን ድማ ጃክ ምስቲ ሃብታም ሰብኣይ ክሰርሕ ይጅምር። እቲ ሰብኣይ ድማ ንጃክ ንኻልኦት ተባኣስቲ ንምምራዝ ብዙሕ ገንዘብ ከፈሎ። ጃክ ድማ ከይደለየን ከለዎ ኣብታ ባእሲ ዝካየደላ መዓልቲ እናንቀጥቀጠ ነቲ መርዚ እናኣተወ ኢድ ከፈንጂ ተታሕዘ። ኣብዚ እዋን እቲ ሃብታም ሰብኣይ ቅድሚ ምፍላጡ እናሃደመን ከሎ ረኺቦም ኣብ ሎከር ዓፀውዎ። እዚ ከምዚ ኢሉ እንከሎ ሄንሪ ናብቲ ክፍሊ ኣትዩ ንጃክ ርኢኹምዎ ዲኹም ኢሉ ሓተቶም። እቶም ናይቲ ሃብታም ዓስከራት ድማ ኪድ ኢሎም ከፈራርሕዎ ከለዉ ጃክ ብፍርሒ እናበኸየ ኣብ ስሪኡ ሸነ። ሄንሪ ድማ ጃክ ጅሆ ከም ዝተታሕዘ ምስ ፈለጠ ንነፍሲ ወከፎም በብተራ ዋግኦም እናሃበ ኣብ መወዳእታ ድማ ምስቲ ሓያል ተባእሳይ ተፋጠጡ። ድሕሪ ቁሩብ ደቓይቕ እቲ ኣሎ ዝበሃል ተባእሳይ ብቐሊሉ ደብዲቡ ብምስዓሩ ኣገረሞም። ሄንሪ ካብቲ ቦታ ምስ ከደ ናብ እንዳ ሓኪም ብምኻድ ቁስሉ ተሓከመ። ብኻልእ ወገን ድማ ጃክ እቲ ሓቂ ተነገሮ ዝሰምዖ ግን ኣይነበረን። ብደስ ዘብል ኩነታት ግን ሄንሪ ንተምሃራዩ ንምድሓን ቦክሰኛ ዝቐጥቀጠ ብምባል ዝና ትረፈ። ኣብዚ እዋን ተምሃሮኡ ብናይ መምህሮም ዝና ተገሪሞም ናብ ክላስ ኣብ ዝኣትወሉ ግዜ ካብ ኮፍ ዝበልዎ ተንሲኦም ክቕበልዎ ጀመሩ። ታሪኽና ንድሕሪት ምልሲልና ሄንሪ ኣብ ቤት ትምህርትን ከሎ ረባሽ ቆልዓ ምንባሩን
ሓደ መዓልቲ ሓደ ተምሃራይ መደብ ክቅርብ ከሎ ተንኮል ክገብር ስለዝተታሕዘ ካብ ቤት ትምህርቲ ተባሪሩ ናብ ሰራዊት ከም ዝተላእከ ይነግረና። ካብታ መዓልቲ እቲኣ ጀሚሩ ኩሎም ኣብታ ክፍሊ ዝነበሩ ተምሃሮ ኣብ ቤት ትምህርቲ ናይ ሄንሪ ክላስ ንምስታፍ ናብ ተገዳስነት ተመልሱ። ካብ ኩሎም ተምሃሮ ሕማቅ ኣጋጣሚ ኮይኑ እቲ ዝያዳ ዘይተቀየረ ተምሃራይ ብሩስ እቲ ወልፈኛ ናይ ሓሽሽ ሰቢ ነይሩ። ሓዉ ጌም ክጻወት ከሎ ንሱ ግን ሓሽሽ ይወስድ ነይሩ። ከም ውጽኢቱ ድማ መሓዙትን መጽናዕቲ ኣቓልቦ ስለዘይሃበ ይላገጽሉ ነበሩ። ሄንሪ ክሕግዞ ፈቃደኛ ምዃኑ ይነግሮ። ብሩስ ግን ብጭንቀት ተሳዒሩ ንነፍሱ ክቐጥል ወሲኑ ካብ ላዕለዋይ ደርቢ ገዝኦም ዘለለ። ብሩስ ብኸቢድ ተጎዲኡ ብኡ ንብኡ ናብ ሆስፒታል ተወስደ። ካብ ሚኒስትሪ ትምህርቲ ዝመጹ ሰባት በቲ ዘጋጠመ ንሄንሪን ነቲ ቤት ትምህርትን ክወቕሱ ጀመሩ። ኣብ መወዳእታ ሄንሪ ካብቲ ቤት ትምህርቲ ክወፅእ ብምውሳኖም ሄንሪ ንብረቱ ዓሽጉ ክኸይድ ምስ ቀረበ እቶም ተምሃሮ ኣዝዮም ሓዚኖም ደው ከብልዎ ይፍትኑ። እቶም ተምሃሮ ወላ እኳ ልቦም ተተሰብረ እቲ ንሱ ዝመሃሮም ጥበብ ንምርግጋጽ ካብ ቅድሚ ሕጂ ንላዕሊ ኣበርቲዖም ክመሃሩ ጀመሩ። ኣብ ፈተና ዝገብረላ መዓልቲ ንጃክ ሜሴጅ መጾ። ጃክ ካብቲ ዝተባህሎ ቦታ ምስ በጽሐ ምስ ኩሎም ተምሃሮ ይራኸብ። ኣብዚ ግዜ እዚ እቲ ሃብታም ሰብኣይ ኣብ ግዚኡ ናብ ኣዳራሽ ፈተና ንኽኸዱ ዘቐመጦም መጻወድያ ምዃኑ ተረድአ። ኣብዚ ግዜ እዚ ግን ሄንሪ ሃንደበት መጺኡ ካብቲ ሃብታም ሰብኣይ ተባኢሱ ነቶም ተምሃሮ ሓራ ኣውፅኦም። እቶም ተምሃሮ ናብ ክፍሊ ፈተና ምስ ኣተዉ ሄንሪ ምስቲ ሰብኣይ ክበኣስ ጀመረ። እቲ ሃብታም ሰብኣይ ድማ እቲ ቆልዓ እንከሎ ተንኮል ዝተጻወተሉ ዝነበረ ወዲ ምዃኑ ዘከረ። ድሕሪኡ ድማ ካብታ መዓልቲ እቲኣ ኣብ ዝተባኣስሉ እዋን ቅልጽሙ ስለ ዝተሰብረ ሕልሙ ድማ ስለ ዝፈረሰ ፒያኖ ተጻዊቱ ከም ዘይፈልጥ ነገሮ። ሄንሪ ከረድኦም ስፈተነ እቲ ሰብኣይ ግን እንተዘይቀተልኩ ኢሉ ክፍክር ጀመረ። ሄንሪ ድሕሪ ምግልባጡ ንኽቐትሎ ተስፋ ቆርጽ ጀመረ። ድሕሪኡ ነቲ ካራ ድሕሪ ምድርባዩ እቲ ብቆልዓ ከሎ ዝገበረ ይቕሬታ ሓቲትዎ ኸደ። እዚ ካብ ዝፍጸም ድሕሪ ሰሙናት ኩሎም ናይ ሄንሪ ተምሃሮ ትምህርቶም ሓለፉ። እቲ ሃብታም ሰብኣይ ድማ ዝሓለፈ ረሲዑ ናብ ዓለም ፒያኖ ተመልሰ። ብሩስ እውን ካብ ኮማ ወፂኡ ቀሲሉ ክኸይድ ጀመረ። እቲ ዳይሬክተር ናይቲ ቤት ትምህርቲ ድማ ብሰንኪ ሄንሪ ተወሳኺ ገዛ ከም ዝረኸቡ ምስ ረኣየ ብሓጎስ ተፈንጭሐ። ኣብ መወዳእታ ዛንታና ሄንሪ ናብ መምህርና ተመሊሱ ሓደሽቲ ተምሃሮ እናምሃረን ከለዎ እንዳረኣየና ታሪኽና ይዛዝም።